مس راديو رنايكم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات መንግስቲ ኤርትራ ኣብ ወጻኢ ካብ ዝርከቡ ዜጋታቱ ዝእክቦ ግብሪ መርመራ ክግበረሉ ኣባላት ፓርላማ ብሪጣንያ ጸዊዖም እዚ ብክልተ ኻሚቲ ዝፍለጥ ኣብ ወጻኢ ሃገራት ካብ ዝርከቡ ኤርትራውያን ዝእከብ ገንዘብ መንግስቲ ኤርትራ ኩናት ንምክያድ ይጥቀመሉ ኣሎ ክብሉ እዮም እቶም ኣባላት ፓርላማ ዝኸሱ ዘ ጋርዲያን ንዘ ሃውስ ኦፍ ሎርድስ ብምጥቃስ ኣብ ዘቕረቦ ሓበሬታ እቶም ኣባላት ፓርላማ መንግስቲ ብሪጣንያ ኣብ ሃገሩ ካብ ዝርከቡ ኤርትራውያን ዝእከብ ክልተ ኻሚቲ ጽኑዕን ወግዓውን መርመራ ክካየድዮም ዝጽውዕ ዘለዉ ንሳቶም ብተወሳኺ ብዛዕባቲ ናይ ዝሓለፈን ናይ ሕጅን ብኤምባሲታት ኤርትራ ዝተኣከበ ክልተ ኻሚቲ ንመንግስቲ ብሪጣንያ ወግዓዊ ሓበሬታ ተዋሂብዎ እንተኾይኑ ምላሽ ክወሃቦም ጠሊቦም ኣለዉ መንግስቲ ኤርትራ ብኤምባሲታቱን ካልኦት ወከልቱን ኣቢሉ ኣብ ወጻኢ ሃገራት ካብ ዝርከቡ ዜጋታቱ ዝወስዶ ግብሪ ንዳግሚ ህንጻ ሃገር ኢሉ ዝእክቦ እኳ እንተኾነ ንማዕልኡ ብዝምልከት ጸብጻብ ሂቡ ይፈልጥን ከም ዝዝከር ኣብ 2011 ባይቶ ጸጥታዊ ውድብ ሕቡራት ሃገራት መንግስቲ ኤርትራ ዝእክቦ 200 ሚእታዊት ዞባ ቅርኒ ኣፍሪቃ ንምንዋጽ ይጥቀመሉ ኣሎ ክብል ኮኒንዎ እዩ أقدم أبيلو منجس بريطانيا بزعبا زغداي بزملكت من سلطان إرترا دحر مزررابو نابين باس غيركا بغد تا مغفال كوانتنكي بزي كتاو منجدتات اتمسرح مغفال كم زي طرفة أبالات بارلما بريطانيا قليصام منجس إرترا نزم مغفال قبر خلطة ميتاويت بزملكت زغونة صبصاب هيوصلا زي فلت عمتاوي كندي أتاوي رخبالون زفلت نغريلن فدرالو منግስቲ ኢትዮጵያን ሓይልታት ትግራይን ግርጭታቶም ብሰላማዊ መገዲ ክፈትሕዎም ምስምምዖም ካብ ዝተፈላለዩ ወገናት ናይ ሓጎስ መግለጺታት ኣብ ዝውሕዘሉ ዘሎ እዋን ሂማን ራይትስ ዎች መተሓሳሰቢ ኣቕሪቡ እቲ ኣህጉራዊ ተጣባቂ መሰላት ኣብ ዘቕረቦ መተሓሳሰቢ መስርሕ ስምምዕ ሰላም ኢትዮጵያ ብግቡእ ክሰርሕ እንተኾይኑ ኣህጉራዊ ማሕበረሰብ ዓለም ናጻ ዝኾኑ ናቱ ተዓዘብቲ ኣብቲ ዞባ ክልእኽ ኣለዎ ኢሉ أويشت زي زحلفة كلتا ناي كوينات عامتات بكلهم وغنات زسترعي مقهسب أو مسلات عنوة كيد الجمز في الرحن تغينو بغرب زكتات الأكل أهقراو محبرسب أبتزوباكو وافر هيمان رايتس واتش صويعوم الزوافر قجلة دحنة سلامة وهزبق كتاتل أبتزوباكن كاساقسو نزولي غازيت انياتات وحسنات كمزلوام مرقاقات كمون كلهم وغنات نتزفر ملو سممع كم زخبرو مرقاقات قد كاب عماماتو كخون تصاوعيد قريبو فدرالاو منقسي إثيوبيان حيلتا تغراين قدايهم بزا تغفوت حكوان تتسامعو بفتاهم زاتو وسممع بزي مقانو تكبراو النتو آتارات تاريو كبلو حيالو ديبلوماسينياتات شغلتهم يقلصو መንግስቲ ዩጋንዳ ኣብታ ሃገር ዘስፋሕፍሕ ዘሎ ሕማም ኢቦላ ንምቁፅጻር ዝኣዘዞ ምዕጻው ክልተ ዞባታት ብሰለስተ ቅነ ክናዋሕ ምዃኑ ፍሊጡ እቲ ኣብ ማእከላይ ዩጋንዳ ጀሚሩ ናብ ከተማ ካምፓላ ዝርከቦ ዝተፈላለዩ ዞባታት ሃገር ኣስፋሕፊሑ ዘሎ ሕማም ኢቦላ መንግስቲ ሃገር ኣስጋኢ ይኮነን ኢሉ እኳ እንተነበረ ኣብዚ እዋን እዚ ካብ ቁፅፅር ወፃኢ ከይከውን ሰጊኡ ከም ዘሎ ማዕከናት ዜናታ ሃገር ገሊፀን زاقيت بوحدو 50 سبات بت حمام كم زموتو بزقلصلو زلو اوان لعل 150 سبات بت فيروس تلغيفهم كم زلو علماوي ودب تعنا افليطو منيستر تعنا يوغندا رود جين اسنج ن AFP بزهبو تقال زوباتات مبندن كاساندان توساقي 21 معالتات اب تحتي ساعات اتوتو كصنحا كم بارات علاقاتاتن بيت كريستياناتن زاب مسلو حزباو بوتاتات كعصو مخانم افليطا ኢቦላ ከም ረስኒ ቃንዛ መላግቦታት ቅርጥማት ደም ዝተሓወሰ ውፅኣት ተምላስ ምንካይ ሸዋት ድኻምን ሰሓጎሮሮን ዝኣመሰለ ምልክታት ዘለዎ ብቫይረስ ዝመሓላለፍን ውሽጣዊ መድመይቲ ብምስዓብ ዝቐትልን ሕማም እዩ ቫይረስ ኢቦላ ከም ደም ሽንቲ ቀልቀልን ተምላስን ብዝኣመሰሉ ካብ ውሽጢ ዝትፍኡ ፈሰስቲ ካብ ሰብ ናብ ሰብ ብቐሊሉ ይመሓላለፍ ኣብ 2013 كمون 2016 ኣብ ምዕራብ ኣፍሪቃ ዘስፋሕፍሕ ኢቦላ ልዕሊ 11300 ሰባት ቀቲሉ እዩ ምስ ሬድዮ ረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት
دحرتي أب كل التحدار أبدو أفريقيا استبعد سمع نزات السلام منجست إثيوبيان كل التجراين أب تقولتات مفتاحت قبز ملكات نمزرب وتهدران مرح تكلتي أموجنات أب كينيا كرخبوا مخانهم تحبيرو تغلى حلقة استاف سراويت إثيوبيا جنرال برهانو جولا دحرت السمع كم نايق مبارات جزياو مأزز بوتو نام أكلاي بيت صحفت كم استملسز حبرة أقل جلوزينا إثيوبيا أبز غربة معلتات مسوت تهدروين عزز تحيلتات تجراي كزرارب تثبت كم زلو أرقاكيتو حدا كاب كأندنت بتاعتنا يتوكلت منجس إثيوبيان حالتات تجراين أبدو أفريقيا زبط هو سمع بمسارة قوام إثيوبيا تهجر حدا هجر أو سراويته الواس لزبل حالتات تجراي عدكم فتحوا زت قلبيو وكلت تجراي ونت قلب كم سسامعوا لتجليت سكان تلو زرزراتون التجاورون جنا أكتعهن لا حجون كمنا إثيوبيا زينا خيوطعنا حالتات جنبار حرنة أورومو أمنا قمت أبز كايدو تهدروا سرحيت عسرتات أسرات كم زفتحو إكلت على أتوم حالتات نفسا بتشدش تحدار زوج حاليتي كمو سامورودا أبز تبهلا بيت مأسر تزركبو تهدروا مأكل هند بتوب متقعتب بمخفاتيوم نتوم أسرات كوتوهم كم زقالو مروا زينا تهاجر حبيرا أبتا معرب ولقات تركب كتما نقمت تعصع تخص خمسة حدرا حالتات أورومو أب حيالو كوابيتات كتما زنبرا منقستاو تكالات كم زتقعن زتفلالي وقنات أم محبراو ميديا أمريكيتوم منقست إثيوبيا بزعباتي أب كتما استخايدة متقعتي خون مفتح أسرات بحالتات أورومو بزملكت نايوتا يقون نقالو تامقلتي أهابولون الشباب كم قصلتا نايتي أب صومال زكايدو زلو صعوق متقعتات أب حدا وتهدراو مسلطن ماكل بزفتصمو صرحيت بوحدو 5 سبات كم استقتلو أقل زينات هاجر حبيرو أبت بحموش تحدار حيروناكنا أبستبهال مسلطن ماكل سفتصم متقعتي 11 كالوت كم زقصلو تمنشي تقيسو اتمتقعتي أب أفدقنايت وتهدراو مسلطن ماكل رسقتلتاو متقعت بنفصام كم استخايدة زحبرت بمنقست زونن ميديا اتوم قديات تململتن سلاموين سباتن مخانوم أسميرولو الشباب نتسرح الزكايد زلو حدا سمون دحرتي أم مقايد شباب زركب عمر كباب هنسا مينستر تمرتي لعلميتن إسران سواد زقات لمان تمتقعتاتيو منقس صومالنا الشباب نمكات حجز مشاركتي أبسحتو له زلو أوان كاب كل التشحن 19 حيزوم نسلت أنا أبي إرتراز ركبو تهدر الصومال نبعدهم تمليسهم تاب محاسب قون سراويت هاجرهم كوافروا له زي كالو مخنيات الزراب خوينو يقتصل له مس راديو إيراناكم زلهم زخبركم سمعتنا أزي سومنا في التساميتاتيو أمناي سولس في التساميتات لعلوت وتهدروين أززي سراويت إثيوبيان حالتات تجراين كاب سوني شوعات تحدار جميرهم أب كينيا كتما نيروبي زتي كايدو لو تقلالي حلقة ستاف سراويت إثيوبيا جنرال برهانو جولان وانا أزازي حالتات تجراي جنرال تادس وردن بمنقونجنت شمقلت حبرة أفريقيا بريزيدنت نيجيريا نبر أولسوغون أوباسانجون بريزيدنت كينيا نبر أهورو كينياتان زقبرو زلو زتي كساب حموس 10 تحدار كقصليو ركب كلت يوم تهدران مرحتي مغتسلتنايتي أب كل تحدار أب دوب أفريقيا كتما بريتوريا استخايد السمع نزت سلام كوينو أب مفتح عدك حالتات تجراي أب زرزراتون أتجبابرون زد هبه مخانو تملكيتو اتزاتي أب رأسزي هتوت سبا ورديت ناب هزبي بزي انكفات نخباتح كلت يوم وقنات نخد تحبابرو زخل نيركب مسمر نمفتار زحقزي تبايلو بريزيدنت كينيا نبر أهورو كينياتا اتزاتي أب تجمرلو كبريتوريا كاتلنا أب نيروبي تراقبنا لنا سيعبو دما أب مقالة تراقبنا أب أديس أبا تسنبل كنكايد تسفانان تصولتنانيو كبل جاليسو كوينات سمين إثيوبيا ببوليتيكا وزاتا نمفتح تبتسيحو زلو سمع أقراو محبرسب بحقوز تقبيلو كانتلو مفتح عدكي أب زبل نتبي بوغن تولادو تجراي بزوح سكفتان شغلوتنا العلو كم زلو أب محبرا ميديا زوح الزلو ريتوتات ينتسر بريزيدنت كاميرون بول بيا أب سلطان زيت أنحلو مبال 4 عمت بشدش تحدار تسنبيلو اتود 89 عمت كوين زلو بريزيدنت 4 عمتات نكاميرون مريحوا كبكع نزمت عمت ككايت تسبيتها بزنبرلو مرجع سلطان ناي مسغار مدب كم زيبلو يزغلص كاب هاجرات افريقيا ن43 عمتات سلطان بمبحثو اب قداماي درجه تسريع زلو ودي 79 عمت بريزيدنت إيكواتوريال غيني تيدور أوبيانغ نوغيما ماساغويو نبريزيدنت إيكواتوريال غيني سيعبو ابزي سالستي مبل 4 عمت سلطانو زبعلي بريزيدنت كاميرون كالاي كوينو يسعبلو بمن واحد مسلطان أب أفريقيا سالساي درجة حيث زركب نيكونغو برازافيل 38 عمت زمرحه ودي 78 عمت بريزيدنت ديني ساسو نغيسو كون كلو أب تمساسال كل عدمه زركب بريزيدنت يوغندا يوري مسافين دما ن 36 عمتات أب سلطان بمصنح رابع يالو
ወዲ 18 ዓመት እንከሎ ኣብ 1986 ስልጣን ካብ ወለዱ ተረኪቡ ስዋዚላንድ እትበሃል ዝነበረት ሃገረ ኤስዋቲኒ ን36 ዓመታት ዝመርሕ ዘሎ ንጉስ ምስዋቲ ሳልሳይ እውን ብፕሬዝደንት ዩጋንዳ ብሒደት ኣዋርሕ ጥራይ ተበሊጹ 5ይ ደረጃ ሒዙ ኣብ ኣፍሪቃ ካብ ዘለው መራሕቲ ኣብ ስልጣን ብጸንሕዎ ብዝሕ ዓመታት ኣብ 6ይ ደረጃ ተሰሪዑ ዘሎ ፕሬዝደንት ኤርትራ ኣቶ ኢሳያስ ኣፈወርቂ እዩ ኣብ ዛጉር ኣብ ዝሓለፈ ሓደ ዘመን እቲ ዝነውሐ ኣብ ስልጣን ጸንሐ መራሒ ንጉስ ኢትዮጵያ ዝነበረ ሃይለ ስላሴ ክኸውን ከሎ ኣብ 1974 ብስርዓት ደርግ ብወተሃደራዊ ዕልዋ ክሳብ ዝእለ ነቲ ሃገር ን44 ዓመታት መሪሕዋ ንልዕሊ 40 ዓመታት ኣብ ስልጣን ጸንሑ 4 መራሕቲ ሃገራት ናይ ዛጉር ፕሬዝደንት ሊብያ ነበር መዓመር ቀዛፊ ድሕሪ ሞቱ ስልጣኑ ወዱ ዝተረከቦ ፕሬዝደንት ጋቦን ነበር ዑመር ቦንጎ ፕሬዝደንት ኢኳቶሪያል ጊኒ ቴዶር ኦቢያንግን ፕሬዝደንት ካሜሩን ፖል ቢያኒዮም ፕሬዝደንት ዚምባብዌ ነበር ሮበርቶ ሙጋቤ 37 ዓመታት ፕሬዝደንት አንጎላ ነበር ኤድዋርዶ ዶስ ሳንቶስ 38 ዓመታት ፕሬዝደንት ሱዳን ነበር ዑመር ሐሰን አልበሽር 30 ዓመታት ፕሬዝደንት ቻድ ነበር እድሪስ ደቢ 30 ዓመታት ኣብ ስልጣን ከም ጸንሑን ሰነዳት ያረጋግጽ ፕሬዝደንት ቻይና ዢ ጂንፒንግ ኣብ ስዑድ ዓረብ ወግዓዊ ናይ ስራሕ ምብጻሕ ክፍጽም ምዃኑ መርባት ዜና ገሊጸን ወርልድ ስትሪት ጆርናል ናይ ዲፕሎማሲ ምንጭታቱ ብምጥቃስ ኣብ ዘቕረቦ ዜና ፕሬዝደንት ቻይና ቀድሚ ምዛም ዝዓመት እዩ ናብ ሪያድ ከምርሕ እቲ ፕሬዝደንት ናብ ንግስነት ስዑድ ዓረብ ክበጽሕ ምዃኑ ዝተገልጸ ጽልዋታት ኣሜሪካን ሃገራት ምዕራብን ኣብ ማእከላይ ምብራቕን ወሽመጥ ዓረብን ኣብ ሓደጋ ከም ዝወደቐ ኣብ ዝሕበረሉ ዘሎ እዋን እዩ ኣብ መንጎ ሩስያን ዩክሬንን ኣብ ዝካየድ ዘሎ ኩናት ተጸሚዳ ትርከብ ኤውሮጳ ኣብ ሻቅሎት ቀረብ ሰዓት መንሽርታት ቁጠባ ዘቕባበን ምንቁልቋል ሓይሊ ባጤራ ኤሮን ኣብ ዝኣመሰሉ ዘቤታውን ኣህጉራውን ብድሆታት ያትርከብ ኣሜሪካ ብወገና ሓይሊ ባጤራ ዶላራ ይዓቢ እኳ እንተሎ ስርዓት ዓለምና ንምቆጻር ዝኽእላ ዝነበረ እንኳ ሓይሊ ብቻይና ይደላደል ከም ዘሎዮም ተንተንቲ ዘረዱ ዑደት ፕሬዝደንት ቻይና ናብ ስዑድ ዓረብ እውን ነዚ ንምግሃድ ዝዓለመ ምዃኑ እቶም ተንተንቲ የምቱ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ፕሬዝደንት ሶማል ሼክ ሐሰን ማሕሙድ ንልዕሊ 3 ዓመታት ኣብ ኤርትራ ተዓጊቶም ዘለዉ 15,000 ወተሃደራት ሶማል ንምምላስ ዝዓለመ ምስ ፕሬዝደንት ኢሳያስ ካልኣይ እግሪ ዘተ ንምክያድ ናብ ኣስመራ ክምራሕ ምዃኑ መርበብ ዜና ሸበለ ሓቢሩ እቲ ፕሬዝደንት ኣብ ጉንበት 2022 ናብ ስልጣን ካብ ዝመጽእ ኣብዚ ዝሓለፈ 5 ወርሕ ናብ ኤርትራ ዝበጽሕ ዘሎ ንኻልኣይ እዋን እዩ እዚ ናይ ካልኣይ እግሪ ምብጻሕ ፕሬዝደንት ሶማል መዓልቱ ኣይተሓበረን ኣብ ኤርትራ ተዓጊቶም ዝርከቡ ኣሽዓት ወተሃደራት ሶማል ኣብ ዝሓጸረ ግዜ ናብ ዓዶም ክምለሱ እንተዘይክኢሎም ወለዶም ሰፊሕ ናይ ተቃውሞ ሰልፊ ክድቡ ምዃኖም እዮም ዘጠንቅቑ እቶም ወለዲ ኣብቲ 27 ጥቅምቲ ዘካየድዎ ኣኼባ ፕሬዝደንት ሐሰን ሼክ ማሕሙድ ናብ ስልጣን ኣብ ዝመጻሉ ይኹን ኤርትራ በጺሑ ኣብ ዝተመልሰሉ ንምምላስ እቶም ሶማላውያን ብዝምልከት ዝኣተዎ መብጽዓ ከተግብር እንተዘይክኢሉ ሰፊሕ ተቃውሞ ክድቡ ምዃኖም መርበብ ዜና ሶማል ጋርዲያን ኣፍሊጡ ፕሬዝደንት ሐሰን ኣወርሒ መስከረም ኣብ ኣሜሪካ ዘካየደ ዑደት ኣብ ሶማል ዘሎ ፖለቲካዊ ኩነታት ክሳብ ዝረጋግ ብዝብል ፕሬዝደንት ኢሳያስ ኣፈወርቂ ነቶም ሶማላውያን ወተሃደራት ናብ ዓዶም ክመልሶም ከም ዘይከኣለ ኣመልኪቱ ኣሜሪካ ኣብ ምምላስቶም ኣብ ኤርትራ ተዓጊቶም ዘለዉ ሶማላውያን ወተሃደራት ክትሓበሮም ድማ እቲ ፕሬዝደንት ብወግዒ ሓቲቱ سعود عرب أب سودان ناي 3 بليون دولار وفر ከተካይድ ምዃና ኣብ ቦምበር ሉዓላዊ ቤት ምክሪ ሱዳን ጀነራል ዓብደልፈታሕ አልቡርሃን ገሊጹ እቲ ጀነራል ነዝገለጸ ጎንጎንቲ ኣብ ግብጺ ከተማ ሸምሸኽ ዝካየድ ዘሎ ኣህጉራዊ ዋዕላ ክሊማ ምስ ወራስ ዓራት ንግስነት ስዑድ ዓረብ መሐመድ ቢን ሳልማን ተረኺቡ ምስተዛተየ ምዃኑ ሱዳን ትሪቡን ሓቢሩ محمد بن سلمان من السودان أب كل صلاتات نمتحوار دلوات مخانم كم زرقاقت ألو زملكة جنرال مع كان نزوا وفر سعود عرب سودان بتركبوها مشتاقرا زباو مأكلات مخفاتو أسمير الله أقل جلوزينا سعود عرب بزعبار كيف كل يوم راح تكون تحبر بوغن سودان استقلت ناي 3 بليون دولار وفرقنا أي تقسن مستبرأيك لتشحن سلاسان زفلت مدوات تهاجر تتححزو أو فرتي سعود عرب أبنتا ريل استيت عرشا عدنانت عنان زد تقالله كسب 24 بليون دولار زقمت وفرن مكياد مدوات كم زلوهم أبزحل فسمون تقليتيو سعود عرب قطبا سودان نمبروار بليونات دولارات أبهاجراو بانك سودان أميت أخم زلا إفلات حيل أير يوغندا أب ديمقراطية ريبابليك كونغو نزركبو عطوقات نمدمساس دبداب كم زكايدة بريزيدنت يوري موسيفيني قاليتو
እቲ ደጀን ኪዳን ዲሞክራሲያውን ሓይልታት ንዝተባሃለ ዕጡቕ ንምድምሳስ ዒላማ ዝገበረ ዝተባሃለ ደብዳብ ኣብ ውሽጢ ሉኣላዊ መሬት ኮንጎ ንክካየድ መንግስቲ ሃገር ከም ዘፍቀደሎም እዩ እቲ ፕሬዚደንት ብመንገዲ ትዊተር ሓቢሩ። በቲ ኣብ ሳልስተ ዝተኻየደ ደብዳብ ኣብ ሰብ ዝበፅሐ ጉድኣት ይኹን ንብረት ኣይተሓበረን። ኡጋንዳን ዲሞክራሲያዊት ሪፓብሊክ ኮንጎን ኣብ መወዳእታ 2021 ነቲ ዕጡቕ ሓይሊ ንምህዳን ሓባራዊ ወፍሪ ከም ጀመራ ይፍለጥ። ነቲ ኣብ ምብራቕ ኮንጎ ከባቢ ኪቡ ደጀኑ ከም ዝገበረ ዝንገረሉ ኪዳን ዲሞክራሲያውን ሓይልታት ወይ ADF ንምድምሳስ ሰራዊት ኡጋንዳ ዶብ ሰጊሩ መጥቃዕቲ ዘካይድ ዘሎ። መንግስቲ ኡጋንዳ ነቲ ካብ 1990 ሒዙ ዝንቀሳቐስ ዘሎ ዕጡቕ ሓይሊ እስላማዊ ሽበራዊ ጉጅለ ክብል እዩ ዝገልጾ። እቲ ጉጅለ ኣብ ፈለማ ኣብ ምዕራብ ኡጋንዳ ይንቀሳቐስ እኳ እንተነበረ ድሒሩ ምስቲ ኣብ ምብራቕ ኮንጎ ከባቢታት ኪቡ ዝተፈጥረ ናይ ጸጥታ ምፍራስ ደጀኑ ናብታ ሃገር ከም ዘቃዓዘ ሰነዳት ታሪኽ የመልክቱ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ኢትዮጵያ ዕጡቓት ሓይልታት ኣብ ዝተፈላለዩ ዞባታት ክልል ኦሮሚያ ኣብ ዘካይድዎ ዘለዎ ወተሃደራዊ መጥቃዕትታት ኣብ ዞባ ኣሩሲ ጅጅብ ዝተባሃለ ከባቢ ኣብ ዝርከብ ናይ ሕርሻ ኩባንያ ከም ዘጥቅዑ መርበባት ዜናታ ሃገር ሓቢረን። እቶም ዕጡቓት ኣፍሪካ ጁስቲ በላ ናይ ብርኪ ኩባንያ ዝተሰምየ ግዙፍ ናይ ሕርሻ ትካል ብ5 ሕዳር ኣብ ዘካየድዎ መጥቃዕቲ ብውሕዱ 9 ሰባት ተቐቲሎም። ሓደ ካብቶም ዝተቐትሉ ወዲ 8 ወርሒ ህፃን ምዃኑ ዘሪፖርተር ምስ ናይ ሕርሻ ወፍሪ ቅርበት ዘለዎ በዓል ስልጣን ብምውካስ ሓቢሩ። ብዘይካዚ ሓያሎ መንበር ኣባይቲ ሰራሕተኛታት ከም ዝዓነወን ከም ዝተዘምተን ክግለጽ እንከሎ ኣብ ካልእ ንብረት ናይቲ ትካል ዝበፅሐ ጉድኣት ግን ብዝርዝር ኣይተሓበረን። እቲ ግዙፍ ናይ ሕርሻ ኩባንያ ልዕሊ 80 ሚእታዊት ብናይ ኔዘርላንድስ ትካል ክውነን እንከሎ ዝተረፈ ክፋሉ ናይ መንግስቲ እዩ። እቲ መጥቃዕቲ ኣብቲ ክልል ኦሮሚያ ብሰፊሑ ዝንቀሳቐስ ዘሎ ግንባር ሓርነት ኦሮሞ ወይ ኦነግ ሸኔ ከም ዝፈጸሞ እዩ ብወገን ሓለፍቲ እቲ ዞባ ዝንገር ዘሎ። ኣሩሲ ኣሳት 175 ኪሎ ሜትር ንደቡብ ካብ ኣዲስ ኣበባ ሪሒቑ ዝርከብ ሓደ ካብ ዞባታት ክልል ኦሮሚያ እዩ። ዕጡቓት ኦሮሞ ኣብ ተመሳሳሊ ዕለት ኣብ ምዕራብ ወለጋ ትርከብ ከተማ ነቀምቴ ብዘካየድዎ መጥቃዕቲ 10ታት እሱራት ከም ዘፍትሑ ኣቐዲሙ ተሓቢሩ እዩ። እቶም ዕጡቓት ኣብታ ከተማ ንሰዓታት ዝጸንሐ መጥቃዕትታት ብምክያድ ሓያሎ ትካላት መንግስቲ ከም ዘዕነዉ መርበባት ዜና መልኪተን። መንግስቲ ኢትዮጵያ ብዛዕባ እቲ ብዕጡቓት ኦሮሞ ብተደጋጋሚ ዝፍጸም ዘሎ መጥቃዕትታት ብዝምልከት እዋናዊ መግለጺታት ኣይህበሉን እዩ ዘሎ። ኣሽሓት ተወላዶ ኑባ ዝኾኑ ሱዳናውያን አንጻሮም ዝካየድ ዘሎ ናይ ብሔር መጥቃዕትታት ደው ክብል ዝጽውዕ ሰላማዊ ሰልፊ ኣብ ካርቱም ኣካይዶም። እቲ ብ9 ሕዳር ዝተኻየደ ሰላማዊ ሰልፊ ድሕሪ ዝሓለፈ ወርሒ ኣብ ምዕራብ ኮርዶፋን ንተወላዶ ኑባ ዒላማ ዝገበረ መጥቃዕትታት ከም ዝተፈጸመ ምስ ተገልጸ ተወዲቡ። ኣብቲ ኣብ ላጋዋ ዝተባህለ ከባቢ ኣብ መንጎ ብሔራት ጸለምቲ ተወላዶ ኑባን ናይ ዓረብ መበቆል ዘለዎም መስርያን ዝተኻየደ ግጭት ብውሕዱ 19 ሰባት ከም ዝተቐትሉ ሕቡራት ሃገራት ኣረጋጊጹ። ናይ ዓረብ መበቆል ዘለዎም መስርያ ብሓይልታት ጸጥታ መንግስቲ ተደጊፎምን ጠበናጆ ዓጢቖምን ኣብ ልዕሊ ተወላዶ ኑባ ጉድኣት ከም ዘብጽሑ እዮም ዝኸሱ ዘለዉ ተጣበቕቲ ናይቲ ብሔር። ኣብቲ ኣብ ካርቱም ዝተኻየደ ሰላማዊ ሰልፊ ዓሌት ናይ ምጽናት መጥቃዕትታት ደው ክብልን ካብ ላጋዋ ዝመዛበሉ ዘለዉ ተወላዶ ኑባ ናብ ቦትኦም ክምለሱን ዝጽውዕ ጭርሖታት ተላዒሉ። ኣብ ሓርፋፍ መስርሕ ምስግጋር ትርከብ ሱዳን ጎኒ ጎኒ ትገጢምዋ ዘሎ ፖለቲካውን ቁጠባውን ብድሆታት ኣብ ዝበዝሐ ዞባታታ ምስ ብሔርን ቀቢላን ዝተተሓሓዘ ግጭታት እናዛየደ ይመጽእ ኣሎ። ዜጋታት ኬንያ ካብ ጥሪ 2023 ሒዞም ናብ ደቡብ ኣፍሪቃ ብዘይ ቪዛ ክኣትዉ ተፈቒድሎም። በዛ ሓድሽ ውሳኔ ንሓፂር ትምህርቲ ስልጠና ዑደት ንግዲ ይኹን ካልእ ን9 መዓልታት ጥራይ ኣብ ደቡብ ኣፍሪቃ ክጸንሑ ንዝደልዩ ዜጋታት ኬንያ መእተዊ ቪዛ ክሓቱ ኣይከድልዮምን እዮም። ደቡብ ኣፍሪቃ ናብዚ ውሳኔ ዝበጽሐት ናይ 2 መዓልታት ወግዓዊ ናይ ስራሕ ምብጻሕ ንምክያድ ብ9 ሕዳር ናብ ኬንያ ኣትዩ ዘሎ ፕሬዚደንት ሲሪል ራማፖዛ ምስ ኬንያዊ መዘንኡ ዊልያም ሩቶ ብዝበጽሑ ስምምዕ መሰረት እዩ።
ክልቲአን ሃገራት ብዛዕባ መልዓል ቪዛ ብዝምልከት ካብ 2016 ሒዘን ክዝትያ እኳ እንተጸንሓ መንግስቲ ኬንያ ብዘይ ሕጋዊ መገዲ ናብ ደቡብ ኣፍሪቃ ዝኣትዉ ዜጋታቱ ክመልስ እንተዘይክኢሉ እቲ ዘተ ናብ ግብሪ ከም ዘይቅየር ብወገን ፕሪቶርያ ክግለጽ ጸኒሑ። ኬንያ ንደቡብ ኣፍሪቃ ሓዊስካ ንዜጋታት ሓያሎ ሃገራት ኣፍሪቃ ብዘይ ቪዛ ክኣትዉ ካብ ዝፈቕዳ ሃገራት እያ። ብውሕዱ 2 ወርሒ ድማ ዜጋታት ኬንያን ደቡብ ኣፍሪቃን ካብ ናብን ብዘይ ቪዛ ክንቀሳቐሱ ክኽእሎም እዮም። ኣብ ትሕቲ ሳራ ዝርከባ ሃገራት ኣፍሪቃ ንግዲ ቱሪዝምን ቁጠባዊ ውህደትን ንምዕባይ ዜጋታትን ካብ ናብን ብዘይ ናይ ቪዛ ገደብ ክንቀሳቐሱ ብመትከል ዝቕበሎ እኳ እንተኾና ጸጥታ ዘይሕጋዊ ምስጋር ደቂ ሰብን ንብረትን ስጋት ሽበራን ዶባዊ ቀቢላዊ ግጭታትን ንትግባርዩ ከም ዝዕንቅፍ እዩ ዝግለጽ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኤርትራ ካብ 2011 ናትሒዙ ብሰንኪ እምነቶም ኣብ ቤት ማእሰርቲ ዝርከቡ ኣቶ ተስፋጽዮን ገብረ ሚካኤል ዝተባህሉ ወዲ 80 ዓመት ኣቦ ከፍትሑ ኣሜሪካ ጻውዒት ኣቕሪባ። ብመንግስቲ ኣሜሪካ ዝቆመ ኮሚሽን ናጽነት ሃይማኖታት ኣብ ዝሓለፈ ወርሒ ኣብ ዘውፅኦ መግለጺ እቶም ኣማኒ መሰኻክር ጀሆቫ ዝኾኑቦ ምስ ዕድመ ዝተኣሳሰረ ናይ ጥዕና ብድሆታት ክህልዎም ከም ዝኽእል ኣስሚሩሉ። በዓልቲ ቤቶም ወይዘሮ ለምለም ን11 ዓመታት ተኣሲሮም ዘለዉ በዓል ቤተን ዘለውዎ ኩነታትን ጥዕናን ከም ዘሻቐለን ንመርበብ ሓበሬታ መሰኻክር ጀሆቫ ገሊጸን። ካብ እዋን ናጽነት ኤርትራ ትሒዙ በብእዋኑ ካብ ዝተኣስሩ መሰኻክር ጀሆቫ ካብ ታሕሳስ 2020 ክሳብ ለካቲት 2021 ኣብ ዝነበረ ወርሕ 32 ካብኣቶም ብወሓስ ከም ዝተፈትሑ ይዝከር። እንተኾነ ኣስታት 20 ዝኾኑ ካልኦት ክሳብ ዝእዋን እዚ ኣብ ቤት ማእሰርቲ ይርከቡ። ኣብ ኤርትራ ምስ እምነት ብዝተተሓዘ መርሕቲ ሃይማኖት ዝርከብዎም ኣሽሓት ዜጋታት በብእዋኑ ከም ዝተኣስሩ ጸብጻባት ተጣብቕቲ መሰል ደቂ ሰብ ይሕብር። ሓያሎ ካብኣቶም ንነዊሕ ዓመታት ዝተኣስሩ ኮይኖም ኣብ ማእሰርቲ ህይወቶም ዝሓለፈን ዝሰንከልን እውን ይርከብዎም። ካብ 6 ክሳብ 18 ሕዳር ኣብ ግብፂ ከተማ ሻርም ሸኽ ኣብ ዝካየድ ዘሎ ኣህጉራዊ ዋዕላ ክሌማ ሓያሎ መራሕቲ ሃገራት ዓለም ተሳቲፎም። መራሕቲ ኩለን ሃገራት ቀርኒ ኣፍሪቃ ኣብዚ ግሎባዊ ዋዕላ ንምቆጻር ክካየድ ዝኽእል ጻዕርን ምትሕግጋዝን ኣብ ዝብል ነጥቢ ብምትኳር ዝተኻየደ ዋዕላ ተረኺቦም። ኣብዚ ዋዕላ ዘይተረኽበ እንኮ መራሒ ኣብ ቀርኒ ኣፍሪቃ ናይ ትርከብ ሃገር ፕረዚደንት ኢሳያስ ጥራዩ። ኣብዚ ኣብ ግብፂ ዝካየድ ዘሎ ዋዕላ ክሳብ 2030 ኣብ ዘሎ ግዜ ብከላ ከባቢ ብምቕናስ ወሰኽ ግሎባዊ ዋዒ ኣብ 1.5 ዲግሪ ሴንቲግሬድ ንምድራቱ ብክኢላታት ንዝቐርብ መጽናዕታትን እማምታትን መራሕቲ ሃገራት ውሳኔ ክህብሉ እዮም። ጎኒ ጎኒ እዚ ኣብ ክሌማ ዝተኮረ ዋዕላ መራሕቲ ሃገራት ኣብ ዝተፈላለየ ዛዕባታት ምትኳር ክልተ ርክባት የካይዱ ከም ዘለው ካብ ግብፂ ዝፍነ ዘሎ ጸብጻባት የመልክት። ንነዊሕ ዓመታት ካብ ዝበዝሐ ዞባውን ኣህጉራውን ጉዳያት ተነጺሉ ዝርከብ ፕረዚደንት ኢሳያስ ካብዚ ናይ ሻርም ሸኽ ዋዕላ ዝበኽረሉ ምኽንያት ኣይተፈልጠን። ንሓያሎ ወርሕ ኣብ ናይ ብሕቲ ሆስፒታል ኣብ ሕክምና ጸንሐ ፕረዚደንት ሱዳን ነበር ዑመር ሓሰን አልበሽር ናብ ቤት ማእሰርቲ ክምለስ ፍርዳዊ ኣካልቲ ሃገር ከም ዝወሰነ ተገሊጹ። አልበሽር ናብቲ ካብ ስልጣን ድሕሪ ምእላዩ ተታሒዙሉ ጸንሐ ቤት ማእሰርቲ ኮባር ክምለስ ምዃኑ ከም ዝተሓበሮም ሓደ ካብ ጠበቓታቱ ሓሽም አልጀሊ ንሱዳን ትሪቢን ኣረጋጊጹ። ምስቲ ፕረዚደንት ነበር ኣብቲ ሆስፒታል ጸንሑ ካልኦት ሰበ ስልጣን ነበር እውን ብተመሳሳሊ ናብ ቤት ማእሰርቲ ክምለሱ ተወሲኑ ከም ዘሎ እቲ መርበብ ዜና ንስድራ ቤታቶም ብምጥቃስ ሓቢሩ። ካብ 1989 ኣትሒዙ ንሱዳን ን30 ዓመታት ዝመርሐ ፕረዚደንት ነበር አልበሽር ኣብ ሚያዝያ 2019 ብህዝባዊ ናዕቢ ካብ ስልጣን ድሕሪ ምእላዩ ምስ ሰብኣዊ መሰላት ገበን አንጻር ሰብኣውነትን ብልሽውናን ዝተተሓዘ ክስታት ተመስሪትሉ ይርከብ። ኣብ ርእሲ እዚ አልበሽር ካብ 2003 ኣትሒዙ ኣብ ዳርፉር ተፈጺሙ ብዝተባህለ ጃምላዊ ቅትለትን ምምዝባል ህዝብን ኣብ ኣህጉራዊ ቤት ፍርዲ ብገበን አንጻር ሰብኣውነት ክሱስ ምዃኑ ይፍለጥ። እንተኾነ ስልጣን ብሒቱ ዘሎ ወተሃደራዊ ጉጅለ ሱዳን ምስቶም መራሕቱ ዝነበሩ ኣባላት ስርዓት በሽር ተደናጋጺ ምዃኑ ጉዳይ ማእሰርቶምን መስርሕ ፍርድን ብጽኑዕ ከም ዘይተታሕዘ ዝተፈላለዩ ወገናት ሃገር ይወቕሱ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን